ሓወይ ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበ ኣላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱ ኣሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ፣ እዙናትና ንብጻሕ ኣነ ንሳ ንስኻ። ወኹዓት መቓብር ጻዕሪ ጽልኢ ኣሕዋት፣ ግራት መይትካ ኣሎ ሎሚ የለን ሸዊት። ዓረር ወዲኡ ኣሎ ናይ ኣእምሮ ኲናት፣ ሽርሕኻን ግናይካን ጀሃነብ ስኽተት። ምራን ምለስ ኣብዚ ናህና ንግደት፣ ትብል ኣላ ህድሞ፣ ትብል ኣላ ኣግነት፣ ትብል ኣላ ሃገር፣ ትብል ኣላ መሬት። ጨንገር ዳዕሮ ሰሊዑ ገዋኑ ዘጽለለ፣ መፍትሕ ቤቱ ሸይጡ ዋህዮ ደም ዘድቀለ፣ ዶላር ተጎልቢቡ ክፍኣት ተማህለለ፣ ኣብ ቆፎ ንህብና ተመን ዝጠቕለለ። ይኣክል ትብል ኣላ መሬት፣ ይኣክል ሓሬት ወዲ ሓሬት። ገሌና ናብ ባሕሪ፣ ገሌና ናብ ምድሪ፣ ግዳም ዝሓደርካ ገዲዱካ ባህሪ። እንካ ኢደይ ሓዞ፣ ኢድካ እሞ ሃበኒ፣ ሓድነት መዝሙርና ብሓደ ንቐኒ፣ ሓድነት መዝሙርና ብሓደ ንቐኒ። ክርዳድና ቦቂጽና ደምሃይና ክኹመር። እስኻ። መንፊትና ኣርቂቕና ሓርጭና ክንጸር። እስኻ። እናተጋደልና ብጽፍሪ ክንነብር። እስኻ። እምባ ዘናድዩ ፍሬዎም ጸጸር። እስኻ ኢኻ ሓወይ። ኣኽለ ኢላ ቤትና ተቐይሩ ማህደር። የብለይን ካልእ። ኣለኽለኽ ገድሊ ጻማ ከይተኸፍሎ። ጸባብ እያ ገዛና። ራህዋ ከይጠዓመ ክንደይ ሓሊፉ ኣሎ። ክንፈቱ ክንጸልእ። ዋርሳይ እኳ ዋርሳይ መምህር ዓቕሊ ኮይኑ ምስ ሞት ድሎ ድሎ። መስሓቕ ጓና ኣይንኹን ከለና ኣይንጣፋእ። እቶት ናይ ከርተትና ዓውዲ ጽድቀት ኣሎ። ትድህል ኣዴና። መጫሎኻ ቀብል መስአይ ድልው ኣሎ። ምጻእ ንረዳዳእ። ገድሊ ርብዒ ዘመን ዘይፍላይ መትሎ፣ ሜንጠሎስ ዘጽሓየ ዋርሳይ ረመጽ ተዓመሎ፣ ግበሩለይ ከይበለ ዶባት ውሕሉሎ፣ ግበሩለይ ከይበለ ስደት ሰፊሩሎ። ተስፉ ኢረመሰን ገና ምስ ዓቕሉ ኣሎ። ንሱ እኳ ዘይበለ ሕሳብ ዕጸውለይ፣ መን ንመን ክዓጹ ዓቕለይ ዝደሞዘይ፣ ንዒ ንዑ ንዓ ግዳ ተወዲኡ ዓጺድ፣ እክብ እክብ ኢልና ዓውድና ንኸይድ። ሓደ እንድዩ ድምጽና ከም ህርመት ልብና፣ ድኹም ክተረልና ሕሙም ክሓውየልና፣ ከምቲ እንደልዮ ከም ባህጊ ውሽጥና፣ ኣብዚ ሓድሽ ምዕራፍ ንሓዝ ቆጸራና። ኣብዚ ንውሓት ግዜ ሰብ እዩ ተሰሪሑ። ብሰንኪ እዚ ኣርእስቲ እዚ ኣብ መንጎ ኤርትራውያን ጋፕ ክፍጠር ኣይደልን እየ ኣነ። ንዝኾነ ካልእ ሰብ ክትጠቅም እንተ ኮይንካ፣ ሰላም ክትገብር እንተኮይንካ፣ መጀመርያ እቲ ኤርትራዊ ኣብ ሓደ ቦታ፣ ኣብ ሓደ ኣተሓሳስባ ክመጽእ ኣለዎ። ንዕኡ ሒዝካ እዩ እቲ ካልእ ክግበር ዝኽእል እምበር፣ ንዕኡ እናጓነኻ፣ ንዕኡ ከይረዳእኻ ንጎረቤት ከተረድእ ኣይትኽእልን ኢኻ። መጀመርያ ሓውኻ ከተረድእ ኣለካ፣ ንሓፍትኻ ከተረድእ ኣለካ፣ ምስ ሓውኻ ክትሰማማዕ ኣለካ፣ ምስ ሓውኻን ሓፍትኻን ክትመክር ኣለካ። ንሕና እንታይ ንበል፣ ሓደ እቲ መንግስቲ ኣብ ኤርትራ ዘሎ ይፈልጥ እዩ እንታይ ክገብር፣ ኣብ ከመይ መድረኽ እንታይ ከም ዘድልዮ፣ እንታይ ከም ዘዋፅኦ ዝፈልጥ እዩ። ስለዚ ምናልባት ሰላም ዘይተርፍ ምዃኑ ይርኢ ስለ ዘሎ፣ ምናልባት እቲኣ ናይ 2018 ትዝክርዋ ተኮይንኩም፣ እታ ሰላም ምስ መፀት ተሓጒስና፣ ግን ተጋሩ እንታይ ይብሉ ነይሮም ሽዑ? ንዓና ሰጊራ ምስ ኣዲስ ኣበባ ትግበርሲ ክንዲ ምንታይ ከይትጥዒ ይብሉ ነይሮም። ሕጂ ካብኦም ምስ መፀት ከዓ ብኣዲስ ኣበባ ዘይመፀት ክንደየናይ ከይትጥዒ። እዚኣስ ቁሩብ ትለይ ተገማጢላ ማለት እዩ። ብክልቲኡ ኣብቲ ቀደም ንዓና ዘዘሊሉ ኢሳያስ ኣፈወርቂ ኣዲስ ኣበባ እንዲ ዝውዕል ዘሎ ከመይ ገይሩ ንሕና ዶ ኣይኮናን ብዶብ ምስኦም ተላጊብና ዘለና ገለ እናተባህለ ክንደይ ተዘሪቡ። ጀኖሳይድ ንክግበር መጀመርያ ኢንቴንሽን ክህሉ ኣለዎ እዩ ዝብለካ። ጀኖሳይድ ንክትገብር ተኽእሎምካ ኣነ ንዓኻሲ ክሓርደካ እየ፣ ክቐትለካ እየ ኢለ ብሚድያ ክፍክር ኣለኒ። ተረዲኻኒ? እዚ ካብ ኤርትራ ወፂኡ ይፈልጥን እዩ። ስለዚ there is no intention። መጀመርያ ሓደ ጀኖሳይድ ክትብል፣ I mean, real example ኣበይ ንውሰድ መሲልኩም? እስራኤል። እስራኤል ቅድሚ እቲ ኩናት ናይ ቃዛ ምጅማሩ እቶም ሓማስ መጥቃዕቲ ምስ ገበሩ፣ እዚኣቶም እንስሳታት፣ ምስ እንስሳታት ኢና ንዋጋእ ዘለና። ነዚኣቶም መግብን ማይን ኤሌክትሪክን ጠጠው ከነብለሎም ኣለና። ነዚኣቶም ከነጥፍኦም ክንክእል ኣለና። ዓበይቲ መራሕቲ እዮም ዝብሉ ነይሮም። ስለዚ ብኣፍካ ከምኡ ክትብል ጸኒሕካ፣ ኬድካ ብሚሳይል ክትኩስ ተጀሚርካ፣ እዚ ኤግዛክትሊ እታ ጀኖሳይድ እውን ኣይጥቀሙላን እዮም ዘለዎ፣ ግን እዚ ንዕዑ ኢንቴንሽን ኣሎ ኦልሬዲ። ክቐትለካ እየ፣ ከጥፍኣካ እየ ኢልካ ፈኪርካ ተበጊስካ፣ ነቲ ዝበልካዮ ድማ ኣብ ልዕሊ ሲቪል ከተውርዶ ከለኻ፣ እሞ ኸ ብፊልም ዝተሰነደ ዶኩመንቴሽን እንተለዎ፣ እዚ ጀኖሳይድ ክትብሎ ትኽእል ኢኻ። ኤርትራ ንተጋሩ ከጥፍእ እየ ዝብል ቃል ካብ መንግስቲ ወፂኡ ይፈልጥ? እምበሺ ከማን እቲ መንግስቲ ኩሉ ግዜ ህዝቢ ትግራይ ኣብ ዘይፈልጦ ሽግራት እዩ፣ ህዝቢ ትግራይ ከማና እዩ ዋጋ ዝኸፍል ዘሎ፣ እቲ ኤሊት ኣብ ኣዲስ ኣበባ ዘሎ ንባዕሉ እምበር ንህዝቢ ትግራይ ዝውክል ኣይኮነን ዝብል መንግስቲ እዩ ነይሩ። ስለዚ there is no intention ኤርትራ ጀኖሳይድ ክትፍፅም ከም ትደሊ ንዑ ዝገልፅ ሓበሬታ የለን። ነዚ ዘይብሉ ከዓ እታ ጀኖሳይድ ክትጥቀመላ ኣይትኽእልን ኢኻ። ምክንያቱ ክቐትለካ እየ ከይበለ ቀቲሉ ኢልካ ክትብል ኣይትኽእልን ኢኻ። እምበር ኣብ ኩናት እኮ ሞት ኣሎ እዩ። እንድሕሪ ኩናት ትገብር ኣለኻ እኮ ሞት ኣሎ። ደሓር እቲ ሽሕን ገለ መለ መይቱ ዝበሃል ዘሎ ሰራዊት ድዩ ሲቪል ህዝቢ ድዩ? መብዛሕትኡ ግዜ ኣነስ ቪድዮታት ከውፅኡ ይርየ፣ 200 ሰባት ተቐቲሎም ኣብዚ ናይ ፌደራል ሰራዊት ቀቲሎሞም ገለ ዝብል ትሰምዕ ኢኻ። 1 ሚልዮን ክትብል ከለኻ እኮ 1 ሚልዮን ሬሳስ ክሕሰብዎ፣ 1 ሚልዮን መቓብር ሕሰብዎ። It's quite a lot actually። ሕጂ እዚታት ንምንታይ ከምኡ ትብሉ ወይ እውን ገለመለ ስለምንታይ ተጋሩ ከምኡ ይብሉ? ኣነ ኣብ ከምኡ ኣይወድቕን እየ። ምክንያቱ ሰብ ብመንፅር ናይቲ ዘለዎ ደረጃ እንዲ ዝዛረብ፣ ኣብዚ ደረጃ እንታይ ክንገብር ኣለና? ብዝተኻለ መጠን እቲ ህዝቢ፣ እቶም ሚድያታት ናይ ትግራይ ናተይ ኮንትሮል ኣይኮኑን። ንሕና ኤርትራውያን እንታይ ክንገብር ኣለና? ተጋሩ ጎረቤትና እዮም፣ ኣምሓሩ ጎረቤትና እዮም። ሕማቕ ቋንቋ ኣይንጠቀም። ምክንያቱ ዕርቂ ከጋጥም ስለ ዝኽእል ነቲ ዕርቂ ከቢድ ኣይንግበሮ፣ ከም ዝቐልል ንግበሮ ምባል ከባድ ኣይኮነትን። ሳሙኤል፣ ንኣስቴር ንእሽተይ መድረኽ ክበ። ኣስቴር go ahead፣ ድሕሪኡ ሃብተ ናባኻ እያ። ያ ሃብተ ናባኻ እያ። ሚት ጽናሕ ግን። ዳርጋ ኩሉ ኢሎሞ እንድዮም፣ ግን ኣነ እታ ሓንቲ ክብላ ዝደሊ ማለት እዩ፣ ሰላም ኤርትራዊ ንሰላም ተሓሲምዎ ኣይፈልጥን እዩ። ሰላም ንደሊ ኢና። ብምድፍፋእ ድመጽእ ሰላም ወይ ከዓ ንረብሓ ሓደ ሰብ ወይ ንረብሓ ሓንቲ ክልል ጥራሕ ተባሂሉ ድመጽእ ሰላም ግን ኣነ በዛ ነብሰይ ክቕበሎ ኣይክእልን እየ። እቲ ክኸውን ዘለዎ ሰላም ክበሃል ከሎ፣ ንኣብነት ከምዚ ዝዝርግሕዎ ዘለዎ፣ ሕራይ እቲ ህዝቢ ዘይፈልጥ ክኸውን ይኽእል እዩ። እዚ ኩሉ ዝበሃል ዘሎ፣ እቶም ጃንዳ እንታይ ከም ዝገበርዎ ንመንግስቲ ኤርትራ ይኹን ንህዝቢ ኤርትራ፣ እቲ ሰላማዊ ሰብ ዘይፈልጥ ክህሉ ይኽእል እዩ። ጆርጆ፣ ዋላ ሓንቲ እንታይ ነይሩ ፕላኖም፣ እንታይ ዕላማኦም ነይሩ ዘይፈልጡ ክህልዉ ይኽእሉ እዮም። እዞም ንሰላም ክንገብር ኢሎም ከም ዓንዲ ክስታይ ኮይኖም መፂኦም ሰብ ከቀራርቡ ዝፍትኑ ዘለዉ ሰባት፣ ዓበይቲ ለባማት ሰባት ንብሎም ዘለና፣ ብፖለቲካ እውን ነቕሕ ድበሉ፣ ኣብቲ ኩናት ትኹን ዋላ ኣብቲ ሰራዊት እውን ኢድ ድነበሮም ሰባት ስጋዕ ሕጂ እውን ህወሓት ኢና ድብሉ ካብቶም ንሰላም ኢሎም ዝፅዕሩ ዘለዉ ሰባት ግን ከምዚታት ዓይነት መልእኽቲ ስለምንታይ እሞ ህዝቢ ኤርትራ ሕማቕ ዝስምዖ? ሰላም እንዳበልካ ከለካ ሕጂ ንኣብነት ኣነ ንስኻ እንድሕር ተባኢስና እሞ ሰብ ክዓርቀና እንድሕር ኮይኑ ጌጋና እንድሕር ደኣ ብልክዕ ከነልዕል ደይክኢልና ኣብ ምንታይ እያ ክትከውን ትዓርቂ? ከመይ ኢልና ኢና ክንዕረቕ? ብድፍኑ ደሓን እቲ ዝተባዳደልኩሞ ግደፎ እሞ ሰላም ተባሃሉ፣ ሰላም ተባሃሉ እዞም ደቀይ፣ ሰላም ክንገድፋ ንኽእል ዶ? ኣይንኽእልን ኢና። 1 ሜትሮ ከይረሓቑ ካባና ተመሊስና ምባኣስና ኣይተርፈናን። ምክንያቱ እቲ ናይ ውሽጢ ኣይወፀን። ሕጂ ከዓ ኣነ ድብሎ ዘለኹ ብፍላይ እዘን ዓበይቲ ዓበይቲ ሜድያታት ኣብ ትግራይ ዘለዋ እንድሕር ናይ ብሓቂ ካብ ብመንግስታዊ ደረጃ ድዩ ዋላ ብሓቂ እዚ ሰላም እዚ ብድሌት ዝመፀ ነገር እንድሕር ኮይኑ ኣትሊስት ነቶም ደድልዮምን ደየድልዮምን ነቲ ህዝቢ ትግራይ ብዓብዩ ነቲ ህዝቢ ትግራይ ንሕና ሚድያ ዘለና ሰባት ኢና ኣፍና በብድሃበና ንዛረብ ዘለና ኢና። ዋላ ሓንቲ ከም ዓብ ነገር ከማንሲ ዋላ እኳ ዓብ ነገር ዓብ መልእኽቲ ዘመሓላልፍ ይኹን እምበር ትብል ዘለና እቲ መንግስቲ ኣብ ትግራይ ዘሎ ኮንትሮል እውን ዘለዎ ኤግዛክትሊ። ሕጂ ነቶም ብፍላይ ነቶም በቲ ብዝዓበየ ሜድያታት ገይሮም ዘመሓላልፉ ዘለዉ ሲ ዓገብ ክብለሉ ዘይክእል ምክንያት ሲ እንታይ እዩ? መን እዩ እንድሕር ደኣ ከም ድላዮም ክዛረቡን ሰብ ከጉህዩን መን እዩ ተዓገብ ክብል ዝኽእል? ንኣብነት ትማሊ ነቲ ብርሃነ ዝበሃል ምስ ኣወል ዝተራኸበ ዝኣሰሮስ መን እዩ ነይሩ? መን እዩ ከፈቲሕዎም? ኣብ ውሽጢ ፖለቲካ ናይ ትግራይ ገጅፍ ስራሕ ገጅፍ ፍልልይ ዘሎ ጌታቸው ረዳ ናይ ብኣቢይ ኣሕመድ ተደጊፉ ኣብቲ ፖለቲካ ናይ ትግራይ እዚ ፅምዶ ዝበሃል ንክፈሽል እዩ ዝፅዕር ዘሎ። ንሱ ቤዝ ኣለዎ ኸ ሚድያ ኣለዎ፣ ቤዝ ኣለዎ ንዑ ዝድግፍ። ገለ ክፋል ድማ ኣሎ ምስ ኤርትራ እዩ ዘዋፅኣና፣ ምክንያቱ ኣቢ ሲስተማቲካሊ ከጥፍኣና እዩ። እታ ውዕል ፕሪቶርያ እውን ኣብ ዝጥዕሞ መንገዲ ከውድቓ እዩ፣ ምዕራብ ትግራይ ድማ ኣይክመልሰናን እዩ ዝብል ድማ ኣሎ። እሱ ምናልባት ክንድቱ ዝኣክል ሚድያ ከይህልዎ ይኽእል እዩ። ስለዚ እንታይ ንምባል እየ ኣነ ኣብ ውሽጣዊ ጉዳይ ፖለቲካ ናይ ትግራይ ኣቲና ዳንነት ክንገብር ኣይንኽእል ኢና። እሱ ንዖም ዝምልከት ጉዳይ እዩ። ኤርትራውያን እንታይ ክንገብር ንኽእል? እንተኽኢልና ናይ ሰላም መሳርሒ ንኸውን። እቲ ናይ ካሕሳዶ ገለመለ ዝበሃል ዘሎ ግን ኣይ ቲንክ እቶም ኣብ መወዳእታ ፖለቲካ እንተኮይኑ እቶም መራሕቲ እዮም ዲል ክገብርዎ ዘለዎም። ኣነ ብዛዕባ እዚ ናይ ካሕሳን ናይ ገለመለን ከማንሲ ዋላ ሕጂ ክለዓል ዝኽእል ግዜ እውን ኣይኮነን። ግዜ እውን ኣይኮነን። ጽንሒ ገረዝግሄር ቀጽል እስከ፣ ነዊሕ ጠጠው ኣቢልናካ። ሶሪ። የቐንየለይ። ይስማዕ ኣለኹ ድየ? ጽቡቕ ትስማዕ ኣለኻ። ከመይ ኣለኻ? ዌልካም። ሰላም ድዩ ጀርጆ? ብጣዕሚ ደስ እንዳበለና ከምዚኣ ኢልና እታ ገጽካ ምርኣይና ከማን ብዓብዪ ብጣዕሚ ካብ ነዊሕ ዝከታተለካ። ኣስቴር እውን ኣብ ኩሉ ሚድያ ሰማዕኪ ኣብ ናይ በዓል ሰለን ከታተል ኢና። ሕጂ ብጣዕሚ ኩልኹም ተናኺፍኩሞ ኢኹም። ኣነ እኳ ዝኾነ እቲ ምክንያቱ እቲ ክብሎ ዝደለኹ እውን መፂኡ፣ ምክንያቱ ንኩልና ስለ ዝስማዓና ማለት እዩ። ኣብ ሓደ ከም ዘለና እውን በዚ ትፈልጥ ኢኻ ማለት እዩ። ሕጂ ኩሉ ግዜ እንታይ ኢኻ ሓደለ ኣብዚ እቲ ፅምዶ ተቢሉ ዘሎ ሲ ብምእኩልነት ደረጃ ኦርጋኒክ ኮይንኩም ትሰርሕሉ ዘለኹም ኮይኑ ይስማዓኒ ከም ዝወጣ እባ ዝሓበረና ማለት እዩ። ሕጂ እንድሕር ከምኡ ኮይኑ ኣብ ገለገለ እንታይ ይረአይ ኣብዚ ንኣብነት ኣብ ናትካ ዝነበረ ኣብ ናይ ወርጣባ ዝነበረ እውን ኣብ ስምዒት ኣትዮም እቶም ንሰላም እንድሕር መፂኻ ብዛዕባ እቲ ሰላም ዝበሃል ዘሎ ናይ ሰላም መንገዲ ኢኻ ትገብር። ሕቶ ካልእ ካልእ እንድሕር ሃልዩ እቲ ከምቲ ዝብልዎ ዝነበሩ እንድሕር ሃልዩ ከዓኒ ግዜ ኣሎ። ኣብ ግዜኡ ድሕሪ እቲ ሰላም ዝመፅእ እምበር ኣብ ሚድያ ድፍታሕ ሽግር የለን ኦረዲ። ስለዚ ቀጥታ ከዓኒ ዝኾነ ብዛዕባ ውልቂ ናታቶም ስምዒቶም ብዛዕባ እቲ ናይ ጀኖሳይድ ትኽልክሎ ዝነበርካ ዋላ ወዲ ፀቦም ከምኡ ዝኽልክሎ ዝነበረ ክመፁ ከለዉ ቀጥታ ኣብታ ዘላ ናይ ሰላም ከመይ ክግበር ከም ዝኽእል ንመፃኢ ዳኣ ክዛረብ ዝግብኦ እምበር ብዙሕ ህዝቢ ይትንከፍ ከም ዘሎ ምስትውዓል ዘድልዮ ኮይኑ ይስማዓና። ምክንያቱ ብዛዕባ ሰላም እንድሕር ትዛረብ ሃሊኻ ጥራይ ብዛዕባ ሰላም ኢኻ ትዛረብ ትኽእል። እንድሕር ደኣ ህንትንትን ኮይና ማእለያ ትበሃል የብሉን። 15 ዓመት ብሰንኮም ኢና ኣብ ድፋዕ ኮፍ ኢልና ማለት እዩ። ስለዚ ቀሊል ኣይነበረን። ሕጂ ንሱ ግን ተሓተቱ ኣለዎ፣ ሓታትን ተሓታትን ኮንካ ድሕሪ ሰላም ኢኻ ትገብሮ እዩ። ሕጂ እቲ መንገዲ ከዓ ናብኡ ንክብፃሕ እንድሕር ኮይኑ እዚ ሒዝኩሞ ዘለኹም ብጣዕሚ ደስ ዝብል እዩ። ብኡ ክቅፅል ከም ዘለዎ ጥራይ ኣብኡ ኣተኪሮም ክሰርሑ ከም ዘለዎም ክግበር ክኽእል ኣለዎ። ምክንያቱ እቶም ክሰዱልኩም ከለዉ እውን ስምዒቶም ገቲኦም ምሳኹም ዲስካስ ክገብሩ ምዃኖም እዚ ብግቡእ ክትተሓባበሩ ክትክእሉ ኣለኩም ዝብል ርእይቶ ኣለኒ ንዓይ። ስለዚ እዚአን ክብል እየ ዝኽእል። ካልእ እንቲ ከምዚ ባ ጀኖሳይድ ዶ እንታይ ዶ እንታይ ዶ እንዳበሉ ዝዛረብዎ ዘለዉ መጀመርታ ንዓና ኣብ ርእሲኦም ክነውርዶ ኢና ዝብሉ ጀኖሳይድ ዝፈፀሙልና ንሳቶም። እታ ሓንቲ ድማ ብዕድመ ኣብይ ኣትዩ ዝበሃል ቋንቋ መሰረቱ ክዝረበሉ የብሉን። ንሕና ተተኩስና ኢና ኣትዮም። እዚኣ መሰረቱ ቀላል ትመስል፣ ብጣዕሚ እያ ከባድ። ስለዚ ዓዲምና ዘይኮነ ኣቲና፣ ተሃሪምና ኢና ኣቲና። ተሃሪምና ስለ ዝኣተና ንዝሃረመና ከዓኒ ዝግቡእ ክንወስድ ከዓኒ ኣቲና ኣለና። ስለዚ ጉድለት ነይሩ ድዩ? ጉድለት ኣይነበረን ድዩ? ሕጂ ኣብ ሚድያ ኣይኮነን ዝፍታሕ እሱ። ስለዚ እቲ ዝብልዎ ኩሉ ኣብ ሚድያ ሓለፍቶም እቲ ዝለዓለ ዝኾነ ታራ ሰብ እኮ ክዛረብ ይኽእል እዩ፣ ዝኾነ ስምዒት። ሓለፍቶም ዝተዛረብዎ ካብ ናይ በዓል መለስ ኣትሒዝካ ብምሉእ ኣሎ። ብዛዕባ ኤርትራ እንታይ ተዛሪቦም እኮ ኣለዎም እኮ። ካባና መልሲ እኮ ኣየድልዮምን እኮ፣ ዋላ ሓንቲ መልሲ ትበሃል ኣየድልዮምን እዩ። ሓተቲ ባዕሎም እዮም፣ መለስቲ ከዓ ባዕሎም ስለ ዝኾኑ እዚ ዋላ ሓንቲ ትዛረበሉ ኣይትኽእልን ኢኻ ማለት እየ። ስለዚ ብጣዕሚ ስለ ዕድል ዝሃብካኒ ብጣዕሚ እየ ዘመስግን። ኣብ ቀፃሊ ከዓ ከምዚ እናበልና ንዘራረብ ዕድል ንረክብ ንኸውን። የቐንየለይ። ጽቡቕ ዝኾነ ርእይቶ፣ ጽቡቕ ዝኾነ ነጥብታት ኣልዒልካ። That's why ድማ እቲ ከምዚ ዓይነት ፕላትፎርም ጽቡቕ ዝኾነ ምኽንያቱ ብዙሕ ነጥብታት ነቲ ህዝቢ ክበርሃሉ ዘለዎ። ልዕሊ ኩሉ ድማ ኤርትራውያን ንሕና ኢና፣ ንሕና ንሓድሕድና ኢና ዝያዳ ክንረዳዳእ ዘለና። ብሰንኪ እዛ ኣርእስቲ እዚ ኣብ መንጎ ኤርትራውያን ጋፕ ክፍጠር ኣይደልን እየ ኣነ። ንዝኾነ ካልእ ሰብ ክትጠቅም እንተ ኮይንካ፣ ሰላም ክትገብር እንተ ኮይንካ፣ መጀመርያ እቲ ኤርትራዊ ኣብ ሓደ ቦታ፣ ኣብ ሓደ ኣተሓሳስባ ክመጽእ ኣለዎ። ንዕኡ ሒዝካ እዩ እቲ ካልእ ክግበር ዝኽእል እምበር፣ ንዕኡ እናጓነኻ፣ ንዕኡ ከይረዳእኻ ንጎረቤት ከተረድእ ኣይትኽእልን ኢኻ። መጀመርያ ሓውኻ ከተረድእ ኣለካ፣ ንሓፍትኻ ከተረድእ ኣለካ፣ ምስ ሓውኻ ክትሰማማዕ ኣለካ፣ ምስ ሓውኻን ሓፍትኻን ክትመክር ኣለካ። ንሕና እንታይ ንበል፣ ሓደ እቲ መንግስቲ ኣብ ኤርትራ ዘሎ ይፈልጥ እዩ እንታይ ክገብር፣ ኣብ ከመይ መድረኽ እንታይ ከም ዘድልዮ፣ እንታይ ከም ዘዋፅኦ ዝፈልጥ እዩ። ስለዚ ምናልባት ሰላም ዘይተርፍ ምዃኑ ይርኢ ስለ ዘሎ፣ ምናልባት እቲኣ ናይ 2018 ትዝክርዋ ተኮይንኩም፣ እታ ሰላም ምስ መፀት ተሓጒስና፣ ግን ተጋሩ እንታይ ይብሉ ነይሮም ሽዑ? ንዓና ሰጊራ ምስ ኣዲስ ኣበባ ትግበርሲ ክንዲ ምንታይ ከይትጥዒ ይብሉ ነይሮም። ሕጂ ካብኦም ምስ መፀት ከዓ ብኣዲስ ኣበባ ዘይመፀት ክንደየናይ ከይትጥዒ። እዚኣስ ቁሩብ ትለይ ተገማጢላ ማለት እዩ። ብክልቲኡ ኣብቲ ቀደም ንዓና ዘዘሊሉ ኢሳያስ ኣፈወርቂ ኣዲስ ኣበባ እንዲ ዝውዕል ዘሎ ከመይ ገይሩ ንሕና ዶ ኣይኮናን ብዶብ ምስኦም ተላጊብና ዘለና ገለ እናተባህለ ክንደይ ተዘሪቡ። Okay, that's a good point። ሕጂ ድማ መፂኣ እታ ዶብ ብዶብ ትጀምር ተተባህለት፣ በቲ ህዝቢ ትጀምር ተተባህለት ድማ ንሕና ኣብ ትሕቲ እቲ ገለገለ ዝብል ዘረባ ክትሰምዕ። እዚ ግን እንታይ እዩ? ኣብ ኢትዮጵያ ብዙሕ ዘረባ ስለ ዘሎ ብድሕሪ መጋረጃ፣ መድሃኔ ናባኻየ ተዳሎ፣ ብድሕሪ መጋረጃ ሰላም ዝደሊ ኣገዳሲ ሓያል ኣሎ ኣብ ትግራይ፣ ሓይሊ ኣሎ ሰላም ዝደሊ ዘሎ። ምስ መንግስቲ ኤርትራ እውን ብሕቡእ ዝዛረብ ዘሎ ፍሉጥ እዩ። እዚ እቲ ዘረባ ካብኡ ዝተበገሰ እዩ። እቲ ሚድያ ግን ከም ናይ ዋላ እኮ ናይ ኤርትራ ኣብዚ ደገ እኮ ንዓይ ዝቆፃፀረኒ ሰብ እኮ የለን። ንሕና ግን እንታይ ኣሎ እቲ ኩነታት ናይ ኤርትራ ክርዳእካ ተጀሚሩ ከተፍርስ ኣይትደልን ኢኻ። ክትሃንፅ ኢኻ ትደሊ። ክትሃንፅ ክትብል ድማ ገዛኻ ኣይተፍርስን ኢኻ። ምስ ጎረቤት ክንዕረቕ፣ ሰላም ከነምፅእ፣ መጀመርያ ግን ንሓድሕድና ምስ ተዓረቕና ወይ እውን ንሓድሕድና ተረዳዲና መኺርና ኣብ ሓደ ነጥቢ በፂሕና እዚኣ ተዋፅእ ክንብል ፅቡቕ እዩ። መድሃነ፣ you're welcome። ናባኻ እታ እስከ ናትካ ርእይቶ ክንሰምዕ። ሕራይ፣ መርሓባ ጆርጆ። በቲ ሞያዊ ዝኾነ ኣበርክቶኻ ብልቢ የመስግነካ እየ። ሓንሳብ ሓንሳብ እውን ፀኒሐ ከም ሰበይ ቁሩብ ቴክስት ፅሕፈልካ እየ ናይ ናእዳ። ብዝኾነ ብጣዕሚ ኣብ ስራሕኻ ዕቱብ ብሱልን ከምዚ ከማኻ ሞያውያን ከዓ ኣኪብካ ናቲ ሃገር የልምዕ እዩ የድምዕ እዩ ዝበልኩሞ ስራሕ ንክሰርሑ ተስፋ ገብር። ኣነ ግን ሕጂ ኣብዚኣ ናይ ለንቀነ ፀሚትኩማ ዝቐኔኹም ኣይ ቅብልቲ ገይረ ይረኸብኩዋ። ስለምንታይ ዝብል ሕቶ፣ ስለምንታይ? ንሰላም ጸሊእና ኣይኮንናን። ሰላም ህዝቢ ኤርትራ ፈትየ ረድየ ሰላም ኢና ንደሊ ተልካ ንድራር ኣካል ናይቲ ሰላም ዝደሊ ህዝቢ ስለ ዝኾንኩ ብንጹህ ልቢ ክቕበለካ እየ። ዘጠራጥር ነገር የብሉ። እዚኦም ኢሊት ኣብ ትግራይ ዘለዉ መሪሕነት ብኻልኦት ሞያውያን ንህዝቦምን ሜረቶምን ሓልዮም ክሰርሑ ዝኽእሉ ከም በዓል መምህር ኣብርሃ ትካቦ ድዩ ገለ ዝብልዎ ሓደ ጥዑይ ርእይቶ ዘለዎ ሃናፂ ሓሳብ ዘለዎ ሰብ ዝሪእኽዎ ማለት እዩ። ከምዚኦም ከይተተክአት ትግራይ ትኹን ወላ ብዓባያ እቲኣ ፀልፋዕ ኢትዮጵያ ሰላም ክመፅእ ዝኽእል ዘሎ ኮይኑ ኣይስምዓንን። ኩሉ ግዜ ብግርህነት ነቲ ሰላም ድዩ ካልእ ፅምዶ ድዩ ንጎየሉ ኢና። ከምዚ ገረዝግሄር ክብሎ ፀንሐ መብዛሕትኦም ወላ ኣብዚ ናትካ ከማን ኣብዚ ዝሓለፈ ክልተ ሰለስተ መዓልቲ ዝሪእኽዎ ሓደ መንእሰይ ትግራዋይ ነይሩ ርእይቱ ዝህብ። ወላ ካልኦት እውን ኣብ ካልእ ሜድያ እንታይ ይብሉ፣ መንግስቲ ኤርትራ ኣይኮነን ተሓታቲ፣ መንግስቲ ኤርትራስ ተዓዲሙ እዩ ኣብይ ምፅእዎ ይብሉ እዮም። ንሱ ኣይኮነን። ምስ ኣብይ ኣብ ልዕሊ ሰራዊት ኣብይ ሓደጋ ምስ ወረዱ መንግስቲ ኤርትራ ዶባቱ ጥራይ ሓልዩ። ኣይሒ ዝኾነ ሚሳይል ምስ ተደርበየ ገሊኡ ብሰማይ በኒኑ ገሊኡ ካብ ሜረት ዓሊቡ እዩ። ነፍሰ ምክልኻል እዩ ገይሩ። ኣብ ውሽጢ ትግራይ ኣትዩ እውን ነቲ ኣብ ትሕቲ ቁፅፅር ሓይልታት ምክልኻል ዝነበረ ብሰላም ንክነብር ድሌታቱ ንኸማልእ ተሓባቢርዎ እምበር ኣይበደሎን። እዚ ሕጂ ፅምዶ ዝበሃል ዝመፅእ ዘሎ ምእኩል ድዩ? መንግስትን ህዝብን ኤርትራ ይፈልጦ ድዩ? ስለምንታይ ከ ብማስ ሜድያ ዝነጥፉ ሰባት ተኸልኪሉ መፅእ ኣሎ? እዚአን ኣብ ደገ ዘለዋ ኤምባሲታትና 24 ሰዓት ውዳቤታት ምስአን ኮንታክት ትገብር እዩ። ሰሚናር እውን ኣብዚ ቀረባ ግዜ ይግበር ቀኒ እዩ። እንድሕር ደኣ ምእኩል ኮይኑ ስለምንታይ ሓበሬታ ክወሃብ ዘይተኻእለ? ጠቕላላ ናይ ጥዕና ፅምዶ ኣይኮነትን እዚኣ። ሓደ ሰብ ኣብ ደይ ሞይኡ እንድሕር ደኣ ዝነጥፍ ኮይኑ ኖ፣ ኖ፣ ኖ። ኣብዚኣ ክምልሰልካ መድሃኔ፣ እቲ ነጥካ ርእይቶ ኩሉ ፅቡቕ እዩ። እቲ ዝሃብካዮ ነጥብታት እውን ኣገዳሲ እዩ። That's why ድማ እዚ ፕላትፎርም ፅቡቕ፣ ካብቲ ኣነ ዝብሎ ወፃኢ ብዙሕ ኣገዳሲ ነጥብታት ስለ ትነግሩ ነቲ ህዝቢ ፅቡቕ እዩ። ካብ ህዝቢ ስለ ዝመፅእ እቲ ሚድያ እውን ንህዝቢ ከገልግል ኢሉ እዩ ኮይኑ፣ ስለዚ ንህዝቢ ከዓ ስለ ትህቡ ዘለኹም ለባኹም ፅቡቕ እዩ። ኣብቲኣ ናይ መንግስቲ ስለምንታይ ብወግዓዊ መንገዲ ዘይገበራ ንምባል ብወግዒ ይግበርኒ እዚ ትግራይ ክልል እዩ። ምስ ክልል ድማ ልኡላዊት ሃገር ዲል ክትገብር ኣይትኽእልን እያ። ናብ ካልእ ፖለቲካዊ ፀገም ክኸይድ ይኽእል እዩ። ግን unofficial ways ኣሎ፣ ደይ ወግዓዊ መንገድታት ኣሎ ክትገብሮ ትኽእል። ወይ እውን ብወግዓዊ ክትገብር ተኮይንካ እውን ምቕያስ ናይቲ ኩነታት እውን ክህሉ ይኽእል እዩ። ስለዚ እንታይ ትገብር? መጀመርያ እቲ ክንዲ ምንታይ ድልውነት ኣሎ ካልኩሌት ክትገብር ትኽእል። ብወገን ትግራይ እዚ ነገር እዚ ዕላማ ኣለዎ ክዝረበሉ፣ ብመንግስቲ ደረጃ ግን ክዝረበሉ ይደልዩ እዮም። ምክንያቱ ናይ ትግራይ መንግስቲ እቲ ኣብቲ ክልል ዘሎ ሓፍ ኢሉ ከይዱ ምስ ሓደ ካልእ መንግስቲ፣ እሞ ከዓ ከምዚ ዓይነት ኣብ ፖለቲካ ክምዕብል ዝኽእል ዲል ክገብር ኣይክእልን እዩ። ብወገን ኤርትራ ክዝረብ ግን ይደልዩ እዮም። ሶ መጀመርያ ኣብዚኣ ሓንቲ ንኩልኩም ከብርሃልኩም ካብ መጀመርያ ክነግራ ዝደሊ፣ እዘን ዝሓለፋ 2 ዓመት 2 ሰሙን ዝበዝሐ ሚድያታት ናትና ናይ ተጋሩ ናይ ኢትዮጵያ እንኮላይ ብዛዕባ እንታይ ይዛረብ ኣሎ? ብዛዕባ ፅምዶ። This is success። እዚ ዓወት እዩ። ቅድሚ 2 ሰሙን ኤቭሪደይ ብዛዕባ ቀይሕ ባሕሪ እዮም ዝዛረቡ ነይሮም። ተጋሩ ድማ ብዛዕባ ናይ ባሕሪ ኣቢ መፂዎም ዶ ገለ ክኾንም ዶ፣ እቲ ናራቲቭ ሽፍት ገይሩ ኣሎ። ሓደ ካብቲ ቅድሚ 3 ሰሙን ወይ ቅድሚ ወርሒ ኣወል ዝገበራ ቪድዮ እንታይ ይብል ነይሩ? ኣጀንዳ ከነቐይር ክንክእል ኣለና። ኣብቲ ኣጀንዶም ጥራይ ምስዕሳዕ ዘይኮነ ንሕና ንፈጥሮ ኣጀንዳ ንኣቢ ናቱ ናራቲቭ ናቱ ነገር ብኡ ከም ዝቕየር፣ እሱ እታ ቀይሕ ባሕሪ ትብል ኣገዳሲት እያ ንዑ። ስለምንታይ? ንህዝቢ ኢትዮጵያ ሓደ ዓቢ መፍትሒ ከምፅኣሎም ከም ዝኽእል ገይሩ ኣብ ጎኑ ክገብሮም ይደሊ ኣሎ። ሕጂ ግን እታ ኣብ ትግራይ መፅያ ዘላ ፅምዶ ትብል ንገለ ክፋል ናይ ትግራይ ጠቕላላ ምስኡ ክሰርሕ ከም ዘይክእል ገይርዎ ኣሎ ጥራይ ዘይኮነ ኣቢ ንባዕሉ ሽግር ክመፆ ከም ዝኽእል ይርድኦ ኣሎ። ቀፂልካ ግን ኤርትራ ብሕጂ እውን ወግዓዊ ዝኾነ ምስ ትግራይ ክንሰርሕ ኢና ክትብል ኣይትኽእልን እያ። ኣንኦፊሻል ጥራይ ክግበር ዝኽእል፣ ኣንኦፊሻል ጥራይ። እዚ ምናልባት ግን እንታይ እቲ ኣብ መንጎ ህዝቢ ዘሎ ዘይተርፍ ዕርቂ እንተሎ ኣብ መንጎ ህዝቢ ክፍጠር ዝኽእል፣ እተን ሚድያታት ኣክንዲ ንፀገም ዝደፍኣ ናብ ሰላም ገፀን ክደፍኣ እንተፀኒሐንሲ፣ anything happens ናይ ሰላም መንፈስ ዝፀንሖ ሕብረተሰብን ናይ ምትፍናንን ናይ ባእስን መንፈስ ዝፀንሖ ሕብረተሰብን ሓደ ዓይነት ሪኣክሽን ኣይኮነን ዘለዎ። ስለዚ ሚድያ ደገ ዘሎ ዝያዳ ነቲ ደገ ዘሎ ሰብ እውን፣ ኣብ ደገ ዘሎ ሰብ ኣክንዲ ኣብ ፅልኢ ዝተመርኮሰ ጥራይ ንሓድሕዱ ዝተሃራረም፣ ወል ናይ ሰላም ከዘይንገብር፣ እዚኦም እኮ ጎረቤትና እዮም። ኮመን ሰንስ እዩ፣ ኤቭሪባዲ ኖውስ። ግን እቲ ኣብ ትግራይ ዘሎ ግን ቀስቃሲ እዩ፣ ይርድኣኒ እዩ። ስለምንታይ እዩ ኤርትራውያን ግን ንኩሉ እቲ ትግራይ ዘሎ ሚድያ ንመንግስቲ ዝውክል ኣይኮነን፣ ፕራይቬት ዩቱብ ቻነልስ እዩ ዘለዎ። ስለዚ ሕጂ እንታይ ድዮም፣ ንእሽተይ ክምልኣልካ እዚኣ ጆርጆ፣ ኣብ 2018 ንሰላም ኣብ ዘጓናፅፈሉ እዋን ነቲ ሰላም ዕንቅፋት ዝኾኑ ትግራይ እዮም። ህዝቢ ከም ውሕጅ እዩ ኤርትራ መፅዩ፣ ካብ ኤርትራ ኸዓ ንኢትዮጵያ ከይዱ። ምስሓብ ናይ ወተሃደራዊ ኣፅዋር ካብቲ ግንባራት ወይ ካብቲ ዶባት ንክእለ ዝተሓሰመ ክልል ትግራይ እዩ። እዚ ጥራይ ዘይኮነ፣ እቲ ዝፈፀሞ ገበን እውን ብድሕሪኡ ኩላህና ርኢናዮ ኣለና። እምነት ክህልወና ዘይክእለሉ ምኽንያት ክሳብ ኣራት ኪሎ ዘብፅሓ ንወያነ መንግስቲ ኤርትራ እዩ። እዚ መሪሕነት ህዝባዊ ግንባር ዲሞክራስን ፍትሕን እዩ። እዚ ጥራይ ከይኣክል ህዝቢ ኢትዮጵያ ስለ ዝፈንፈና ክሳብ 93 እቲኦም ብኣካዳማዊ ዝሓሹ ዝበሃሉ ላዕለዎት ካድራት ናትና ኣብ ምምሕዳራት እውን ፋሕ ኢሎም ንህዝቢ ኢትዮጵያ ኣብ ምርግጋእ ዓቢ ተራ ዝሰርሑ እዮም። መለስ እውን ብተጋሩ እውን ንባዕሉ እምነት ስለ ዘይነበረ ክሳብ 95 ሓለዋ ሓደ ብርጌድ ሰራዊት ህዝባዊ ግንባር እዩ ኣብ ቤት ፅሕፈት መንግስቲ ኮፍ ኢሉ ነይሩ። እዚ ኩሉ ግዕዘይ ነገር ገይሮም ሕጂ በየናይ መለክዒ ኢኻ እሞ ብማስ ሜድያ ዝተኸወለ ፅባሕ ንጎ ኣትዮም ድለያም ተገበሩ ኸ? ምስዚ ናይ ሰላም ዝገበርዎ ሓደጋታት እኳ ኣሎ። እዝን እዝን እኳ ክንብል እንተዘይከኣልና ኣፍና መሊእና። ምስዚ ሰላም ጥራይ ደሓን ናይ ምእታው ዕድላት ጥራይ የረኸ እምበር ድላይና ክንገብር ኢና ኢሎም እውን ዝፍክሩ ኣለዉ። ስለምንታይ ጠጠው ዘይብል? ስለምንታይ ገደብ ዘይግበር? ክግበር እንተዘይተደልዩ፣ እዚ ሰላም እዚ ረብሓታት እንድሕር ሃልይዎ መንግስቲ ኤርትራን ወይ ኣብ ትግራይ ዘሎ ስርዓትን ኣብ ማስ ሜድያ እውን ምቅላሕ እውን ኣድላይነት ኣይነበሮን። ግንባር ካልእ ክገብር ዝኽእል እዩ። ምስጢሩ ዓቂቡ ዝኸይድ እዩ። ፀዊዕካዮ ዘይዛረብ መንግስቲ እዩ። ንዘረባ ዘይህንደድ መንግስቲ እዩ። ስለምንታይ ኣብ ማስ ሜድያ መፅእ ኣሎ? ክግበር ዝግብኦ ይገበር። ኣናውንስ ክሳብ ዘይገበርካዮ ከዓ ተሓታቲ ኣይኮንካን። ስለምንታይ እቲ ህዝቢ ነንሕዱ ኣብ ምትፍናን ኣቱ ኣሎ? ስለምንታይ ኣነ ምሳኻ እቋየቕ? ስለምንታይ ምስ ወዲ ጣባ ይቋየቕ? ስለምንታይ ወዲ ጣባ ኣነ ዝበልኮ ዘይሰማዕኹምኒ ተባሂሉ ሕብረተሰብ ዝዝልፍ ዘሎ? ዋ። ልቢ ትግራይ ክንደይ ዝገበረ እዩ። ብዛዕባ ልቢ ትግራይ ኣብ ኤርትራ እዩ ዘሎ እምበር ኣብ ትግራይ የለን ኢሉ። እሞ ሰጥ ዝበለ ልብና እሞ ሰጥ ዝበለ ፅርግያ ከዓ ፅርግያ ኤርትራ ኢሎም ከውፅሉ ይክእሉን እዮም። ሓንሳብ ክዛረብ እኽእል እየ፣ ክምድር እኽእል እየ ኢልካ ትዛረቦ ሳዕቤን እውን ኣለዎ። ናይ ቅድሚ ሕጂ ዝነበሮ ሳዕቤናት እቕረ ተባሂሉሉ እዩ። እቲ ዝምልከቶ ኣካል ንሕና ኣይኮና ንቕረ ኢልናልካን ኣይበልናልካን ንብሎ። ኣብኡ ኣትየ ክዛረብ ኣይደልን እየ። ስለምንታይ በሰላ ናይ ህዝቢ ኸ ሕጂ ኸ ይሓክኽ ኣሎ? ሕጂ እንታይ ድዩ መድሃኔ፣ ብሓፈሻ እቲ ሳዕቤን ንምንታይ ንምባል እየ፣ ኣብ እቲ ሰንሰለት ሒዝዎ ዘሎ ሰንሰለት ሒዝዎ ዘሎ ኣገባብ ኣመጻጽኡ ካብ መን ሽሙ እዚ ኣብ ኤርትራ ዘሎ? ኣወል። ኣወል ንባዕሉ። ኣወል ሕጂ ምስ መን ጽምዶ ደሉ ኣሎ? ንገለ ገለ ባህ ዘይበሎም ርእይቶም ዘቐመጡ፣ ኣነ ናይ ማስ ሜድያ ሰብ ኣይኮንኩ። ፍርቁ ሰምዖ ፍርቁ ገድፎ፣ ከይሰማዕኹ ኸዓ ሰሙን ገብር እየ። ባንዴራ ኤርትራ ጌርካ ዶ ገለመለ ዶ ኣዋዕ ዶ ገለመለ ኢልካ ኸዓ ነድሪ ነይርዎ እዩ። ኣዋዕ ክብሎ ዝኽእል ሰብ ወላ ሓደ የለን። ጌጋ እዩ። እንታይ ድዩ መሲልካ መድሃኔ? ገበን ዝፈጸመ ሰብ ኣብ ልዕሊ ህዝቢ ኤርትራን ሜረታን ክትሓቁፍ እንዳጎየኻ ከለኻ ርእይቶ ዘቐመጠ ሰብ ኣዋዕ ኣይበሃልን እዩ። ጌጋ እዩ። እወ፣ ሕጂ እንታይ መሲልካ መድሃኔ፣ ኩሉ ትብሎ ዘለኻ ርእይቶኻ እዩ፣ ጽቡቕ እዩ፣ መብርሂ ስለ ዝደለኻ ኢኻ ትሓትት ዘለኻ። ኣብ ሚድያ ዘለዉ ሰባት ንዓይ ሓዊስካ ማለት እዩ፣ ን2 ሰዓት ኣብ ሚድያ እንድሕር ወጺእና፣ ካብ ኣፍና ክመሉቕ ዝኽእል ዘረባ ወይ እውን ንኻልእ መብርሂ ከም ኣብነት ክንህብ ኢልካ ዝተጠቀምካሉ ዘረባ ክህሉ ስለ ዝኽእል፣ ብዙሕ ጽቡቕ ዝሰርሕ ዘሎ ሰብ ሓንቲ ቃል ወይ እውን ሓንቲ ምልእቲ ሓሳብ ወይ እውን ሓንቲ ካብቲ ንስኻ ትጽበዮ ወጻኢ እንተተዛሪቡ ኣመና ከም ዓቢ ነገር ጌርና ኩሉ እቲ ዝግበር ዘሎ ጽቡቕ ታሕቲ ገጽና ከነውርዶ ጽቡቕ ኣይኮነን። ሚድያታትና በዓልና ኣይነዳኽም፣ ሰባትና በዓልና ኣይነህድም። ኣነ ካብ መጀመርያ ይብለካ ጸኒሐ፣ ብሰንኪ እዚ ዘሎ ህዝቢ ኤርትራ ብፍላይ እቲ ኣብ ደንበ ሃገራውነት ዘሎ ኣብ ባእስን ምስሓብን ክበጽሕ ኣይደልን እየ። ሓንቲ ክትኣምንዋ ዘለኩም ኣነ ናተይ መደምደምታ ማለት እዩ። ኣወል ሲምፕል ዩቱበር ኣይኮነን። ኦኬ፣ እዚ ኩሉ ሰብ እዩ ዝፈልጦ። ጆርጆ ዝበሎ ኣብ ኣራት ኪሎ ዘሎ ኣክቲቪስት ኣይዛረብን እዩ ወይ ክሳብ ናይ መንግስቲ ባእታታት ዘንቀሳቕስ ዘሎ ጉዳይ እዩ። ስለዚ ኣወል ማለት unofficial voice of Eritrea እዩ። ወግዓዊ ዘይኮነ ዘይወግዓዊ ድምፂ ናይ ኤርትራ እዩ። ልክዕ ከምዚ ኣቢይ ኣሕመድ ኣብ ኣልጀዚራ ብመንገዲ ናይ ቀደም ፕሬዚደንት ዝነበረ ገይሩ ዘውፅኣ ኣርቲክል ኣቢይ ፅሒፍዋ። ኩሉ ኪላ ተንታኒ ይፈልጣ ነይሩ። መንግስቲ ኣቢ ዝበሎ እዩ። እንታይ ግን ኦፊሻሊ ከምኡ ክትብል ካልእ ፀገማት ስለ ዝፈጥር ናይ ዲፕሎማሲ ኣንኦፊሻል ላይንስ ጌርካ መልእኽትኻ ተመሓላልፍ። እዚ ሕጂ ልሙድ እዩ ኣብ ዲፕሎማሲ፣ ኣብ ፖለቲካ ልሙድ እዩ። ኤርትራ ስለምንታይ ንኣወል ኣብ ከምዚ መንገዲ፣ ብከምዚ መንገዲ ደልያ? There is a strategy። ሃንደበት ዝመፀ፣ ኣነ ስኻ ተረዲእኒ ድዩ፣ ስኻ ተረዲእካ ድዩ፣ ርእይቶ ኣለና ድዩ የብልናን ኣይኮነን። ኤርትራ ስቲል ኣብ ናይ ናሽናል ሰኪሪቲ ሕቶ እያ ዘላ። ናይ ሃገራዊ ድሕነት ሕቶ እዩ ዘሎ። ኣቢይ ኣሕመድ ብምስጢር ኣይኮነን ኤርትራ ክወርር እየ ዝብል ዘሎ፣ ብወግዒ እየ ክወርር ዝብል ዘሎ። ኤርትራ ድማ ከም ማንም ኤርትራዊ ኣነ ክሪኦ ከለኹ ዝኾነ ይኹን ጥይት ኣብ ኤርትራ ክትኮስ ኣይደልን እየ። ኤኒቲንግ፣ ዝኾነ ነገር ኣብ ኤርትራ ከይመፀ እዚ ኩናት ጠጠው ክብለሉ ዝኽእል እንተኾነ ጠቕላላ ኣቢ ልብም ይኸውን። ኣቢ ክልብም ኢልካ ሪስክ ምውሳድ ፅላለ ጥራይ። ኣቢ ንህዝቡ ብድሮን ዝጭፍጭፍ ዘሎ መራሒ እዩ። ኣቢ ንህዝቡ ብድሮን ዝጭፍጭፍ ዘሎ መራሒ ናብ ኤርትራ ከይዱ ኣይገብሮን እዩ ዝብል I don't buy it። እዚ ቅቡል ሪዝን ኣይኮነን። ስለዚ ኤርትራ ትገብሮ ዘላ ኣነ ቅድሚ ኣወል ምጅማሩ እዚ ኤርትራ ተጓይያ ክትገብሮ ዘለዋ ይብል ነይረ ኣነ። ንኣቢ ኣሕመድ ከውድቕዎ ዝደልዩ ሓይልታት ኣለዉ ኣብ ኢትዮጵያ። ሸነ ይቃለስ ኣሎ። 5 ዓመት ገይሩ ኣሎ ክቃለስ፣ ልዕሊኡ እውን። ፋኖ ይቃለስ ኣሎ። ገለ ክፋል ናይ ህወሓት እውን ይቃለስ ኣሎ። ኤርትራ ናይ ግድን ኣይኮነትን፣ ንስኻትኩም በዓልኩም ፍለጡ፣ ኣነ እዚ ንዓይ ኣይግድሰን። ገለ ሰብ ኣሎ ከምኡ ዝብል፣ ኤርትራ ሲ ናታ ጉዳይ ዘይትገብር፣ ናታ ጉዳይ ገይራ መኣስ ድሒና ትፈልጥ? ኤርትራ ምስኣ ዝበሃል ዘሎ ብዝሒ ሰብ ዘለዎ ናይ ደገ ሓገዝ ዘለዎ ሓይሊ እዩ። ዋላ ቀደም እውን እኮ ኣራት ኪሎ ክትኣቲ ከላ ኣብ 91 እውን እኮ ምስ ካልኦት ሓይልታት ኣብኡ ዝነበሩ ብሓደ ኮይና ሰሪሓ እያ ነቲ ኩነታት። ስለዚ ሪስክ ናትካ ከተጉድሎ ኣለካ፣ ጸላኢኻ ከተንእሶ ኣለካ፣ ክኣልይዎ ዝደልዩ እንተለዉ ድማ ብሰንኩ ክሰርሕ ኣለካ። እዚ ኮመን ሰንስ እዩ ንኤርትራ ኣብዚ እዋን እዚ። ስለዚ እንታይ እዩ እቲ ኣንሕና ስምዒትና፣ ዘረባና፣ ርእይቶና ተሰሚዑ ኣይተሰምዐን ክንብል ኣብ ደገ we fine። ኣብ ኤርትራ ግን ውግእ ክኽፈተሉ ዝኽእል ተኽእሎ ከም ዘሎ ንርኢ ኣለና። እንድሕር ነዚ ውግእ እዚ ጠጠው ከብል ዝኽእል መንገዲ እንተሎ ዋላ ምስ ትግራይ ኣይኮነ ዋላ ምስ ሸይጣን ክስራሕ ኣለዎ። ፖለቲካ ከምኡ እዩ ዝብል። እወ፣ ሕጂ ጽቡቕ፣ ጽቡቕ። ሕጂ እንታይ መስለካ ጽናሕ እሞ ጆርጆ፣ ጽቡቕ ክስራሕ ይከኣል እዩ። ነቲ ግዜያዊ ጸገማትካ ብየናይ መለክዒ ተረጋግኦ ወይ ተዝሕሎ ናይ ገዛ ርእሱ ናትካ ሜላ ትወስድ ትኽእል ኢኻ። ግን ብማስ ሜድያ ጎስጓስ ዘድልየሉ ምኽንያት የለን። ኣነ ህዝባዊ ግንባር ካብ ዝፈልጣ፣ እዋ፣ ታህዲድ ሰሚዐ ኣይፈልጥን እየ፣ ምፍርራሕ ሰሚዐላ ኣይፈልጥን እየ። እንተዘይኮይኑ ምስ ትግራይ ግን እምነት የብለይን ኣነ፣ እምነት የብለይን። እዚ እቲ ቅድሚ ክልተ መዓልቲ ድዩ ገለ ካብ ኣብዚ ደገ ኮይኑ ትግራዋይ ርእይትኡ ዝሃበ፣ ክንጸባጸብ ንደሊ ኢና። እዚ ዝተገብረ ጀኖሳይድ ሲ፣ መንግስቲ ኤርትራ እውን ብዓቢኡ መንግስቲ ኢትዮጵያ ኣለዎ፣ ግን መንግስቲ ኤርትራ እውን ናቱ ግደ ኣለዎ ኢሉ። ንሕና ግን ቅድሚ ሰሙን ድያ ገለ እስኻ ብዛዕባ ካሕሳ ኣብ ልዕሊ ህዝቢ ኤርትራ ዝተፈጸመ ተንኪፍካዮ ነርካ። ካብቲ እስኻ ዘብራህካዮ ንላዕሊ ከብርሆ ኣይክእልን እየ፣ ካበላሽዎ እንተዘይኮይኑ። ካብ ግዜ ጥልያን ልዕሊ 800 ኣብ ኲናት ናይ ዓድዋ ዝተማረኹ ሓንቲ እግሮምን ሓንቲ ኢዶምን ቆሪጾም ዘፋነውዎም እዮም። ነቲኦም ዝተወሰኑ ጥልያን ምስኦም ዝተማረኹ ግን ብስነ ስርዓት ብግቡእ ገይሮም እዮም ኣፋንዮሞም። ኣብዚ ናይ ግዜ፣ ካብ ግዜ ሃይለ ስላሴ፣ ካብ ግዜ ፌደሬሽን ኣትሒዝካ ክሳብ ዝናጽነት፣ እዚ ድህንነት ኮይኑ፣ ስልያ ኮይኑ፣ ኣብ ልዕሊ እዚ ሕብረተሰብ ዝፈጸሞ ገበን ጸኒሑ ምስ ናይ 98 ኲናት ዝተወልዐ ኣብ ልዕሊ 98,000 ህዝቢ ዝተፈጸመ በደል፣ ኣብዚአን ከተማታትና ዝተፈጸመ በደል ተሓተቲ እዮም። ኣካል ኢትዮጵያ ስለ ዝኾኑ ብምሉእ ህዝቢ ሽዕብ ኣሎ፣ ህዝቢ ቁርዘት ኣሎ። ዓዲ ኻላ ብዓብያ ኣብዚ በዓል ሃዘሞ ኣሎ። ኣብ ብዙሕ ህዝቢ ሃሊቑ እዩ። ናይ ባዕሉ መሓጀር ኣሎ፣ 74። እዚ ሕጂ፣ ክንጸባጸብ ንኽእል ኢና። ሕጂ ንምንታይ ንምባል ኣነ ነዚኣ ንዓኻ እዚኣ መልእኽቲ ብዛዕባ ጀኖሳይድ ክመጽእ ከሎ ጽቡቕ ጀኖሳይድ ናትኩም ድዩ ዝገደደ ወይ ናትና ቀስ ኢልና ንጸባጸብ። እዝን እዝን እውን ኣሎ ኢልኩም ኣብርሁሎም። ምስ ደሙ እዩ ዘሎ፣ ምስኦም ጉዑ እዩ ዘሎ ዝበሃል ነገር ቅንዕቲ ኮይና ኣይስምዓንን እያ። ሰብ ነናቱ እዩ ዝሕሞ፣ ነናቱ ይሕሞ። እወ። እዚኣ ምሳኻ ኣለኹ። ንሕና እውን ክንእርማ ዘለና ኢና። ንሳቶም ኣብ ዘበነ ሚድያ ስለ ተፈጸሞም፣ እሞ ኸ ኤርትራ፣ ሓደ ኤርትራ ፈጺማቶ ድያ ኣይፈጸመቶ? ኣነ እኮ ዓብየ ምልክት ሕቶ ዘለኒ። ኤርትራ ከም ዝፈጸመቶ ሃርድ ኮር ኤቪደንስ ክትቅርበልና ኣለካ። መጀመርያ ስቕ ኢልካ ሓደ ሰብ ኢሉ ሓደ ሰብ ቀዲሕዎ ኣይኮነን። እዚ ጭቡጥ ዝኾነ ኤቪደንስ ክህሉ ኣለዎ ኤርትራ ከም ዝፈጸመት ሓደ። ካልኣይ ከም ዝበልካዮ ንስኻ እንተተፈጺምካ ንኤርትራ ክትከሳ ትኽእል ኢኻ። ኤርትራ ድማ ገጅፍ ፋይላት ኣለዋ። እዚ ጉዳይ እዚ ኤርትራ ኣብቲ ዝግብኦ መጋባእያ ከተብጽሖ እያ። ስለዚ ሓደ ትግራዋይ መጺኡ ክንዛረብ ኣለና እንድሕር ኢሉ ፋይን ክንዛረብ ንኽእል ኢና። ወይ ስለምንታይ ከምኡ ኢልካ ትሓትት ኣይበሃልን እዩ። ክትሓትት ትኽእል ኢኻ፣ ግን ኣነ ኸኣ ኣለኒ ዝሓቶ ኢኻ ትብሎ። እንድሕሪ ክልቴና ተጸባጺብና፣ እቲ ብርሃነ እኮ ካብ ናብኡ ጽቡቕ ገይሩ ገሊጽዋ። ክልቴና ተጸባጺብና ዝበዝሐ ዝሃረመ ይኽሕስ ኢሉ ነይሩ። ስለዚ ኣብ መወዳእታ ሕጊ ናይ ዓለም ናይ ፍትሒ ኣገባብ ከምኡ እዩ ዝብል። ኣነ ንስኻን ተባኢስና ተተሃሪምና መጀመርያ መን እዩ ኣበጊሱ እዩ ዝረአ። ተረዲኻኒ? ክልቴና ብሓደ ምኽንያት ኣበጊስናዮ ድማ መን ዝያዳ ሃስዩ፣ መን ዝያዳ ተጎዲኡ ተራእዩ ካሕሳ ይግበር። ስለዚ እቲ ኣገባብ ብልሙድ ተርእዮ ክግበር ዝኽእል እዩ። ግን ቀንዲ ክትዝክርዋ ዘለኩም ኣብዚ መንግስቲ ናቱ ስራሕ ኣለዎ፣ ህዝቢ ድማ ናቱ ስራሕ ኣለዎ። መንግስታት ሰላም የምፁ፣ ኲናት የምፁ። እንታይ ኣሎ ምስለካ? ኣነ መንግስተይ እምነት ስለ ዘለኒ ሕጂ ሓንሳብ ሓንሳብ ዕድል ክበካ፣ ሓንሳብ ጽናሕ። ንሳሙኤል ዕድል ክቦ ሕጂ። ሳሚ፣ ዌልካም። ድሕሪኡ ንያሱ፣ ሬዲ። ስማዕ ኣለኹ? የስ፣ የስ፣ ሳሙኤል፣ ዌልካም። ከመይ ቀኒኻ? ከመይ ቀኒኻ? ደሓን ቀኒኻ? እግዚኣብሔር ይመስገን። ከመይ ቀኒኻ ንስኻ? እግዚኣብሔር ይመስገን። ናይስ ቱ ሚት ዩ። ኤኒወይ፣ እዚ ተልዕልዎ ዘለኹም ኩሉ ጽቡቕ እንድዩ፣ ግን ኣብዚ ናይ ዝሓወይ መድሃኔ መጀመርታ ሲ ኣብ ህዝባዊ ግንባር እምነት እንድሕር ኣሊካ፣ ኣብ መንግስትና እምነት ተሊካ ሲ ተኾንካ ትጠራጠር ኣብ ካልእ። ምክንያቱ ቀዳምነት ንሕና እኮ መንግስትና ዝደልዮ ኢና ንኸይድ እምበር መንግስትና ዘይደልዮ ማንም ሰብ ክኸይድ ኣይክእልን እዩ። ዋላ ኣብ ግዳም ዘለና ዋላ ኣብ ውሽጢ ዘለና ሲ ኩሉ ትሕቲ ናይ ሻዕብያ ዝኾነ ነገር ምስተ ከም ዘይፍጽሙ መቸም ንኣምን ኢና። ተፈጸሙ ከዓ ሰባት እዮም። ግን እቲ ኩሉ እምነትና እንድሕር ኣብ ህዝባዊ ግንባር ኮይኑ ሲ ንሰላም ምዝማርካ ንሳቶም ክዛረቡ ይኽእሉ እዮም። ንሕና ከዓ ናትና ነምጽእ ዝሓሸ። ግን እንድሕር ኖ በዚኣ እያ፣ ኖ በዚኣ ኢልና ነንሕድና ንሕናን ተጋሩን እንድሕር ተመናጪትና ነቲ በላዒና ክሳይ መንገዲ ንኽፍተሉ ኣለና። ንኣብሲ ፅቡቕ እሱ ደልያ ከዓ እሳ እያ። ንሕና ተጋሩ ክንባላዕ እሞ፣ ምስ ኣምሓሩ ክንባላዕ እሞ፣ ሽዑ ንዓና መፂኡ ክጎብጠና እዩ እቲ ዕላማ ተደልዩ ዘሎ። ግን እዚ ንሕና ንዛረቦ ዘለና እውን እኮ ሰላም ኣብፂሕናዮ ማለት ኣይኮነን። መንግስቲ ዘይተሓወሰ ኩሉ ነገር ክኸውን ኣይክእልን እዩ። እዚ ኩሉ ሰብ ዝዛረብ ዘሎ ብዛዕባ ፅምዶ እውን በየን መፂኡ እውን ክርዳእና ክኽእል ኣለዎ። ስቕ ኢልና ኣይኮነን፣ ካብ ባዶ ተበጊሱ ኣይኮነን እዚ ሰብ ብዛዕባ ፅምዶ ዝኸይድ ዘሎ። እንታይ ከም ዝመፅእ ኣንዊሑ ስለ ዝሓስብ ስለ ዘሎ፣ ፅባሕ ንግሆ እውን ኣብ ዓድና ዝኾነ ነገር ከይተጋጠመ፣ ዘሕለፍናዮ ሽግር ኣኽለና፣ ዘሕለፍናዮ መስዋእቲ ኣኽለና። እንደገና ከዓ ሕጂ ኣብ ዓድና ጥይት ከይተተኮሰት ኣብ ኢትዮጵያ ንክተርፍ እዩ እዚ ኩሉ ፃዕሪ ክየድ ዘሎ እምበር፣ ሰላም ደሊና ጥራሕ ኣይኮናን። ንሕና ረሲዕናዮ ኣይኮናን ትማል ዝሓለፈ፣ እዚ ረሲዕናዮ ኣይኮናን እዚ ኩሉ ሽግር ዝሓልፍ ዘሎ። ወይ ንደምስሶ ኢልካ ዝሕለፍ ነገር ኣይኮነን። ወይ ኣሚንናዮም ኣለና ማለት ኣይኮነን። ኣነ ሕጂ ባህ ደይትበኒ፣ ኣሕዋት ኢና፣ ኣሕዋት ኢና፣ እሶም ተጋሩ እዮም፣ ንሕና ኤርትራውያን ኢና። ግን ኣብ ስራሕ ክልቴና ክንሰርሕ ንኽእል ኢና። ኣብ ሃገር ከም ሃገር ክኣምንዎ ኣለዎም ኤርትራ። ብሃገር ተቐቢሎም ንሳቶም ከዓ ከም ተጋሩ ኮይኖም እንድሕር ከም ሃገር ኮይኖም ወፂኦም፣ መርሓባ፣ ኢትዮጵያ ፋሕፋሕ ትብል፣ ንዓና ዝበለፀ ዕድል። ካብዚ ሕጂ 19 ደድመፀ፣ ንዓና እኮ እቲ ፀገም ኮይና ዘሎ እኮ ትግራይ ዶብ ስለ ዝኾነት፣ ደድመፀ ኣብ ስልጣን ዝበፅሐ ብትግራይ ገይሩ ናይ ሜዳ ውግእ ገይሩ ንዓና እዮም ዝመፁ ዘለዉ። ሽግር እዚ ንኸይመፅእ እዩ እቲ መንግስቲ ኤርትራ ዝሰርሕ ዘሎ፣ እዚ ሚድያ ዘሎ እውን፣ ኩሉ ሰብ ዝሰርሕ ዘሎ እውን ነዚ ነገር ንኸይመፅእ፣ ካልኣይ ግዜ ደም ንኸይፈስስ፣ ኣብ ክንዲ ደምና ኣሕዋትና ዶ ክነፍስስ ሓሸና፣ ብረት ሂብና ብፋኖ ጌርና ንዕኦም ክቀትሎም፣ ወይ ብትግራይ ጌርና ወይ ብሸኔ ጌርና ኣብ ኢትዮጵያ እቲ ጉዳይ ክውዳእ። እቲ መንግስቲ ነዚ ኣሚኑ እዚ ኩሉ ዝፅዕር ዘሎ መስለኒ፣ ኣነ ከም ዝርዳእኒ። ንሕና ከዓ ነቲ መንግስትና ሒዝዎ ዘሎ ኢና ንሰላም መንገዲ ንሳይ ንገብር ዘለና፣ ነቀራርብ ዘለና፣ ከምዚ ሕጂ ዝበሎ ድራር ሓወይ። ምክንያቱ ክልቴና ኣብ ከቢድ ሽግር ኢና ፀኒሕና። ሕጂ ምፅእ ኢልካ ንዓ ሰላም ኮይኑ ተባሂሉ ሰብ ንክመፅእ ከም ዝበልካዮ፣ ትማል ትማል እውን ብዙሕ ነገር ብዶባት ኣትዮም እዮም፣ ብዙሕ ነገር ሕማቕ ዝተገብረ፣ ካልኣይ ግዜ ይድገምን እዩ። ሽዑ እውን ብዙሕ ነገር እዩ ተታሒዙ ኣብ ኤርትራ። እዚ ኩሉ ዝተገብረ ብመንገዲ ሰላም ኢሎም ዝኣተዉ ብዙሕ ነገር እዩ ተታሒዙ፣ ብዙሕ ነገር ከዓ ከበላሽዉ ክኢሎም እዮም። ሓቅኻ ኢኻ፣ ፅቡቕ ኣለኻ። ግን ኩሉ ግዜ ሰብኣይ ከይወድቕ ኢልካስ ከይደቀስካ ኣይትሓድርን ኢኻ፣ ከይሓልም ኢልካስ ከይደቀስካ ኣይትሓድርን ኢኻ። ንሰላም እንድሕር ደሊኻ መስዋእቲ ክኽፈል ኣለዎ። ግን ክንደይ መስዋእቲ ኢና ክንከፍል እዩ ዘሎ እቲ መንገዲ። ሰብ ዲና ክንከፍል ዋላ ብረት? ኣብ ዓዶም ድዩ ዋላስ ኣብ ዓድና ኢልና እንድሕር ተረዲእናዮ፣ ድሕር ንህዝባዊ ግንባር ንኣምኖ ኮይንና፣ እዚ ንሕና ንዛረቦ ዘለና ዘረባ ኮይኑ ጥራይ ክተርፍ። እሳቶም ዘምፅዎ መንገዲ ንሕና ኣይንዛረበሉን ኢና። ደሓር ንሕና ንባዕልና እዞም ኤርትራውያን ካብ ሚድያ ናብ ሚድያ፣ ናይ ኣወል ይኹን ናይ ጆርጆ ይኹን ዋላ ናይ ማዕበል ይኹን ዋላ ናይ ወጣባ ይኹን፣ ነንሕድሕድና ክንወቃቀስ የብልናን። ድራር ተጋግዩ፣ ኣነ ብቴሌፎን ገይረ ድራር ኣብዚኣን ኣብዚኣን እዚኣሲ ብርህቲ ኮይና ኣይተረዳእክንን። ንምንታይ ከምዚኣ ኢልካ? እታ ክትብል ስለ ዝደለኻ ከኣ ህዝብና እውን ይቁጣዕ ኣሎ። እዚኣስ ጽብቕቲ ኣይኮነትን። ብከምዚኣ መንገዲ እንድሕር ሓሲብካ ኮንካ ወፂኻ ከማን ከም ቅሬታ ኢልካ ነታ ጉዳይ ኣዕርያ። ግን ኣነ ኣብ ድራር ኣብዚኣ ኮይነ እንድሕር ተዛሪበ ሎመዓልቲ፣ ጽባሕ ንግሆ ከኣ ኣብ ናይ ካልእ ኮይነ እንድሕር ዝሓሚ ኮይነ፣ እዚ ነንሕድሕድና ንባላዕ ዘለና። መፍቶ ጸላኢ ንኸውን ኣለና ማለት እዩ። ሕጂ ኣነ ንድራር ክሽፍነሉ ኣለኒ፣ መድሃኔ ከኣ ንዓይ ትሽፍነለይ። ኖ፣ ኖ፣ ከምኡ ማለት እኮ ኣይኮነን። ንሕና ቅኑዓት ልቢ እንተ ደኣ ኮይንና፣ ኦኬ፣ እሞ ስለምንታይ ነንሕድና ንረዳዳእ? ስለምንታይ ነንሕድና ኣሕሊፍና ንወሃሃብ ኣለና? ንሳቶም ከኣ እሶም ደልዮም። ሕጂ ከምዛ ዝበለካ ድራር፣ ቅድሚ ሰለስተ ሰሙንሲ ኤቭሪ ደይ ዝቕርበን ነበረ ድራር እንድሕር ርኢኻየን፣ እንድሕር ኣብቲ ሚድያ ርኢኻዮ፣ ብዛዕባ ዓሰብ፣ ብዛዕባ ዓሰብ፣ ብዛዕባ ዓሰብ ነፍሲ ወከፍ መዓልቲ። ሕጂ ግን ጽምዶ ትበሃል ካብ ትመጽእ እንታይ ኮይኖም ኣለዉ? እዚ ንባዕሉ ሓደ ኣጀንዳ እዩ። ሕጂ ብዛዕባ ዓሰብ ዝበሃል ዘረባ የለን። ኢሳያስ ከጥፍኣና እዩ፣ ምስ ተጋሩ ኮይኖም ከጥፍኡና እዮም፣ ናይ ኢትዮጵያን ናይ ትግራይን ንኣምሓራ ዘይውክል እዩ እናተባሃለ ክንደይ ዝረብ ኣሎ። ግን ኣነ እዚ ኩሉ ዲስካስ ንገብሮ፣ ምናልባት ካባኻ ንላዕሊ ፈልጠ ኣይኮንኩን፣ ምስ ተጋሩ ዝዝረብ ዘረባ እሳቶም ናቶም ጥቕሚ ጥራይ ኣብ ቅድሚት ዘእትዉ ኣለዉ። ንሕና ኸኣ ናትና ጥቕሚ ኣብ ቅድሚት ነእትዎ። እቲ ረብሓና ቅድም ኢና ነብል ዘለና እምበር፣ እሶም ዝብሉ ኣለዉ፣ ብዙሕ ነገር ይዛረቡ ኣለዉ። ንሕና ኸኣ ብዙሕ ንዛረብ። እዝን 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 ኣብዚ ዶባትካ ብዙሓት ጥዑያት ተጋሩ እኮ ኣለዉ። ናይ ኤርትራ ልኡላውነት ከየኽበርካ ምስ ኤርትራ ዝመጽእ ሰላም የለን ዝብሉ ኣለዉ ጥዑያት። ክንደይ ከኣ ዝርጓት ኣለዉ። ሓደ ነገር ክንስሕቶ ዘይብልና ከኣ ኣብ ኲናት ተረባሕቲ ሰባት ኣለዉ። ምሽ ኢትዮጵያውያን ጥራይ ዘይኮኑ፣ ወይ ተጋሩ ጥራይ ዘይኮኑስ ኤርትራውያን እውን ኣለዉ። በዚ ኲናት ኤርትራን ኢትዮጵያን ዝተገብረ ኲናት ክንደይ ኤርትራውያን ሃብቲሞም ኣብ በዓል ኣሜሪካ፣ ኣብ በዓል ዓዲ እንግሊዝ ክንደይ ገዛውቲ ዝገዝኡ ስድርኦም ዘምጽኡ ኣለዉ። ነዚ ከኣ ክንርድኦ ክንክእል ኣለና። ንዓኻ ጠፋእካ ይብልን እየ። ሕጂ እንታይ ክብለካ ሕጂ እንታይ ምስለካ፣ ሳሚ፣ ንእሽተይ ክምልሰልካ። ጽቡቕ ኣለኻ። ሕጂ እንታይ ምስለካ? ኣነ ተጋዳላይ ህዝባዊ ግንባር እዩ። ወላ ክንድቲኦም ናይ ሰብዓታት ዘይኮንኩሲ ኣብ ህዝባዊ ግንባር ዝዓበየ ሰብ እየ። ሕጂ ኣነ ከዓ ንህዝባዊ ግንባር ወይ መንግስቲ ኤርትራ እንታይ ክገብር ይኽእል፣ እንታይ ክገብር ኣይክእልን፣ ወይ ከ እንታይ ይበሃል ነይሩ፣ ኩሉ ዝሰማዕካዮ ወይ ኩሉ ትፈልጦ ትዛረበሉ ማለት ኣይኮነን። ሕጂ ኣብ ምንታይ ንምባል እየ፣ ምስ ፋኖ ከምዚ ገይሩ ይሕግዞ ኣሎ ገለ ገለ ይበሃል ይብሉ እዮም። ክገብር ይኽእል ዶ? ክገብር ይኽእል እዩ። ዝረኣዮ ሰብ ኣሎ? የለን። ብእንታይ እዩ ዘሎ? ስለምንታይ ከምኣ ኮይና ዘይከደት? ስለምንታይ ብሜድያ ኣናውስ ተደሊላ ኣሎ? ሙሉእ መንግስቲ ኤርትራ ነዚኣ ኣፍልጦ ኣለዎ ዶ ዝብል ኣነ ኣብ ሕቶ ምልክት እየ ኣትየ። ኣብዚኣ ክምልሰልካ ኣነ ሓንቲ። ኣራይ። ብራቮ። ሕጂ እንታይ ንብል ነርና መስለካ? ኤርትራውያን ኣይዛረብን እዮም። መንግስቲ ኤርትራ ኣይዛረብን እዩ። መፅሓፍቲ ኣይፀሓፍን እዩ። ብሚድያ ኣይዝረብን እዩ እንዳተባሃለ ነዊሕ ዓመት ፀጥ ኢሉ ስለ ዝኸይድ ነበረ መንግስቲ ሻዕብያ የብል ነይሩ፣ ይሕመ ነይሩ። ሕጂ ከዓ ካብቲ ኩናት ንላዕሊ ማዕበል እዚ መንሽሙ ኣወል ስዒድ ካብ ዝመፅእ ሲ ካብቲ ብኩናት ዝሰዓሮም ብሚድያ ዝሰዓሮም በዝሕ። ዘመን ከዓ ዘመን ሚድያ እዩ። ሕጂ እቲ ዝነበርናዮ ዝነበርኩሞ ገድሊ ግዜ ሓቅኻ ፅቡቅ ኣለኻ ኣይዝረብን እዩ። ሎሚ ግን ሰብ ኣፍ በዚሖም 10 ግዜ ኣባኻ ኣለኻ ሳሙኤል ክውስኸላ። ኣብተን ዝሓለፋ let's say ካብ 2006 ክሳብ ዋላ ካብ 2002 ክሳብ 2018 ዋላ ክሳብ 2022 ተበልና መንእሰይ ናይ ኤርትራ ኣብ ደገ ኣዝዩ ከም ሃገራውነቱ ገዲፉ ኣብ ካልእ ከም ዝኹብልል ኣብ ካልእ ከም ዝጠፍእ ዝገበሮ ህዝባዊ ግንባር ዝኽተሎ ዝነበረ መንገዲ ንሕና ንሰርሕ እምበር ኣይንዛረብን ኢና ዝብል ዘረባ ከም ዝኾነ ምግንዛብ የድሊ። ስቲል መንግስቲ ኤርትራ ከምቲ ዝድለዮ ኮሚኒኬት ይገብር ከም ዘየሎ መዓልታዊ ኣብ ቪድዮ ናተይ ኣነ ዝጠቕሶ። ካብቲ ክግበር ዝግብኦ ኣብ ኤርትራ ሓድሽ ነገር ኣይትፍጠር። ነቲ ኣብ ኤርትራ ዝስራሕ ዘሎ ኣነ ኤርትራ እንተዝነብር ነይረ ወይ እውን ስልጣን እንተዝህልወኒ ሚዩት ግበርዎ ኩልኹም። ነፍሲ ወከፍ ዲጋ ናይ ኤርትራ መዓልታዊ ስእሊ ናታ ሓደ ሰብሲ ንዓ እናቐድሐ ስእሊ ከውርድ ምተገብአ ነይሩ። ኤርትራ ኣሽሓት ዲጋ ሰሪሓ ኣላ። ሚልዮንስ ን ቢልዮንስ ገንዘብ ድማ ኣብኡ ጠፊኡ ኣሎ። እዚ ናይ ኣቢ ኣሕመድ 30,000 ሰራዊት ኣለዎ ክብሎ ከሎ ኣብ ኤክስ ትመላለሱ ተኮይንኩም ፅቡቅ ጌርኩም እዩ ዝርዳእኩም እዚ። ኣብ መዓልቲ ሽዱሽተ ሸውዓተ ግዜ ነዘን 20 ዝኾና ፅርግያታት ገይርወን ዘሎ ልብና እዮም ኣጥፊኦምና ዘሎ በንጊሮም። ዋይ ኢዝ ዛት? ሶሻል ሚድያ ካብኡ እዩ ዝነብር። ነቲ ፅርግያታት ናቱ ነቲ ሆቴላት ናቱ ምስ ረኣየ ሰብ ሆቴል ቡክ ይገብር፣ ቬኬሽን ይኸይድ። That's how life works። ኤርትራ ፅርግያታትን ገለመለን ኣይገበረትን ንበሎ። ኤርትራ ከመይ ዝበለ ገማግም ባሕሪ ኣለዋ፣ ሰላም ዘለዎ። ገለ ሰብ ኣሎ ጫውጫው ናይ ቬትሮን መኪናን ምስ 120 ሚልዮን ክጨቃጨቅ ዘይደሊ ዝብሎ። ሰላም ዝደሊ ኣነ ከምኡ እየ ዝደሊ። ሰላም ዘለዎ ቦታ እየ ክኸውን ዝደሊ። ስለዚ ኤርትራ ሰላም ዘለዎ ኣፍ ደገ ባሕሪ ኣለዋ፣ ሰላም ዘለዎ ዲጋታት ኣለዋ፣ ሰላም ዘለዎ ገጠራት ኣለዋ፣ ሰላም ዘለዎ ቦታታት ኣለዋ። እዚ ቀፃሊ ተሳኢሉ ክወርድ ይግባእ። ኤርትራ መዓት ነገራት ሃኒፃ ኣላ። ኩሉ እቲ ዝሃነፀቶ ኣብ ሚድያ ቀፃሊ ንዑ ሕጂ እኳ ጀሚሮም ኣለዉ። ሓደ ሸውዓተ ዝኾኑ ኣካውንታት ኣለዉ ካብ ኤርትራ ቀፃሊ ከውርዱ ጀሚሮም ኣለዉ። መዓልቲ ሓደ ግዜ ክልተ ግዜ። ናይ ብሓቂ ፅቡቅ ተበግሶ እዩ እዚ። ናይ ብሓቂ እየ ዝብለካ። ስለዚ ኣብዚኣ ዶ ንእሽተይ ክብሎ ምላልካ ጆርጆ፣ እዚ ትብሎ ዘለካ ሕጂ ናይዚኦም ሞያውያን ናይ መወዳእታ ሂብካ ድሕሪኡ ንኢያሱ የቕበ ዕድል ካላስ። እዋ፣ ኣነ ደሓን ክገድፈኩም እያ። ሕጂ እንታይ መስለካ ኣብቲ መሰረታዊ መንግስቲ ኤርትራ ኣብዚ ኩሉ ፀበባ ንክኣቱ ወይ ካብቲ ፀበባ ንምውፃእ ተራ ናይ ምሁራት ብፍላይ ኣብ ደገ ዝነበርኩም ናትኩም ተራ እዩ ነይሩ። ግን መብዛሕትኡ ገሊኡ ኳይት ኮይኑ ገሊኡ ከዓ ኣንፃር መንግስቲ ኤርትራ ይግስግስ ስለ ዝነበረ እዚ ሕጂ ትብሎ ዘለካ ንኣድቨርታይዝ ዝገብርዎ ጠቅም ዘይጠቅም ሆቴልን ወይ ዲጋታትን እቲኦም ሞያውያን ናቶም ተጠርኒፎም ተማእኪሎም ተመዊሎም ስለ ዝሰርሑ ዝነበሩ እዮም። ኣብ ሰዓት እዚ ፅቡቅ ገፅ ሂቡ ኣሎ። ኣብ ሰዓት እዚ ፅቡቅ ትግስግሱ ኣለኹም። ዝያዳ ክትሕይሉ ክትጥርነፉ እጃምኩም ክትዋፅኡ ናትኩም ግዜ ሕጂ እዚ እንድሕር ዳ ሒዝኩሞ ዓቢኹም ወይ ንኻልኦት ደስኪሎም ዘሎ ወይ ኣብ ገዝኦም ኮይኖም ኳይት ኮይኖም ኣይምስቲ ጌና ገሊኣ እውን ተረፍ ትደሊ ዘላ ሰብ ነዚኣ እውን ፀዊዕኹም ኣብቲ ሃገራዊ መስመር እንድሕር ኣምፂኹማ እሱ ብሎ ዘለኻ ፅቡቕ ዕብየት ክመፅእ ይኽእል እዩ። እዚ ናይዚ ሕጂ ናይዚ ፅምዶ ዝበሃል ግን ካብዚ ሕጂ ንዓና ዘባልዓና ዘሎ ወይ ርእይቶና ንክንህብ ዘገድደና ዘሎ በቲ ልሙድ ኣገባብ ኣሰራርሓ ብፍላይ ኣብ ወተሃደራዊ ካብ ክትዛረብ ክትሰርሕ እውን ስለ ዝቐልል ኣድማዕነት ኣለዎ። ኣብዚ ካልእ ዕቤት ኣብ ሃገር ዝግበር ዘሎ ህንፀት ዲጋ ድዩ፣ ፅርግያ ድዩ፣ ካልእ ሕዛእቲ ድዩ፣ ሕርሻ ድዩ፣ ነዚ ንምስፍሑ ወይ ንምዕባዩ ኣብ ዝግበር ናትኩም ተራ ስለ ዝኾነ ሲ ኣይትሕመቑ ጥራይ እየ ክብለኩም ደሊ። የቐንየለይ። ክብረት ይሃበልና፣ ክብረት ይሃበልና። ዓፈናን ከበባን በዲሁ ዘወግድ። ዓፈናን ከበባን በዲሁ ዘወግድ። ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን በዲሁ ዘወግድ። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን በዲሁ ዘወግድ። ሰላም ሙቐታ ከከም ሕብሩ ኣውሒ ጨድድ ማእከል ሰርሲሩ። ማያት ኣለዋ ወትሩ ዝዘንብ ልዕሊ ክራማት ሓለፋ ሰር። ሰላም ኣብ ልብና ተጨንጒዑ ሃይ ምስ ደምና ኣብ መድንታትና ይሰፍር መዝሙር ሰላም ንዘምር። ዓፈናን ከበባን በዲሁ ዘወግድ። ዓፈናን ከበባን በዲሁ ዘወግድ። ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን በዲሁ ዘወግድ። ድምፅና ሰላም እዩ ብዓውታ ዘንጎድጉድ። ዓፈናን ከበባን በዲሁ ዘወግድ። ንፋስ ኣለዋ ሓያል ሽውሽውታ ዝፀራርግ ዕቡይ ኮረብታ። ስለዚ ድማ እዩ ኣብ ኩሉ ኣብ ሕብሪ ሰላም ዝልግልግ ዝህሉ። ሰላም ኣብ ልብና ተጨንጒዑ ሃይ ምስ ደምና ኣብ መድንታትና ይሰፍር መዝሙር ሰላም ንዝምር።